سلام يحواتي كمي تصنحو أبنايلهم معنتي حزالكم متي زلقو ميرلين شادشاي كفال انتخون بزحات سبات وين ميرلين قصلا نابلكم صانيحكم يهم أنا دما زلنغوين مخنيات يوتيوب بزح عينت كوبي رايت ستريك يسدليلو حدرا سبسكرايب شير لايك بلوو ناب فيلمنا نسجر دما حدا زي تفلت أسباي كاب صندوق حسخو مسلتي أوتيو ናይ ቃላት ኣስማት እንዳተዛረበ ንዕዘብ ድሕሪኡ ድማ ነቲ ኣስማት ዝደገመሉ ሓሰኻ ናብ ዕምበባ እንዳኣተወ ንርኢ ካብኡ ድማ እቲ ዕምበባ ዘርኣናዮ ብኣገልጋሊት ሞርጋና ጉዊን ኣቢሉ ናብ ሞርጋና ይላኽ እቲ ዓንተወይ ንሪኦ ነበርና ዘይተፈለጠ ሰብኣይ እውን ናብ ካሚሎት ከተማ ጠጠው ኢሉ ኣፍጢጡ እንዳረኣያ ንርኢ كميلو እንዳሃለወ ድማ ንግስቲ ሞርጓና ደቂሳ እንዳሃለወት እቲ ኣንተወይ ዝረኣናዮ ኣስማት ዝተደገመሉ ሓሰኻ ካብቲ ዕምበባ እንዳወፀ ንርኢ ካብቲ ዕምበባ ምስ ወፀ ድማ ናብ ንግስቲ ሞርጓና እዛና ይኣቱ ካብኡ ምስ ወግሐ ሞርጓና ክትስእ ካብ ዓራታ ስለዘይከኣለት ንሓኪም ጋይስ ፀዊዖም ክሕክማ ሓተትዎ ጋይስ እውን ክሕክማ ዝተፈላለዩ ፈተናታት ዋላ እኳ እንተገበረ ሕማማ ግን ክፈልጦ ስለዘይከኣለ ብዙሕ ዓይነት ሓሳባት ምምፃእ ጀመረ ንጉስ ኣርተር እውን ኣዝዩ ስለዝተጨነቐ ንጋይስ ሓዘራኻ ንሞርጓና ብዝትገበርካ ጌርካ ኣድሕነለይ እንዳበለ ይሓቶ ጋይስ እውን ብወገኑ ዝተኻእለኒ ክገብር እየ እንዳበለ መልሲ ሃቦ ቀፂሉ ድማ መርሊን ናብ ጋይስ መፅዩ ሞርጋና እንታይ እያ ኮይና ሕማማ ኣነ ክሕግዘካ ይኽእል ዶ ምናልባት እዚ ነገር እዚ ኣስማት ክኸውን ይኽእል እዩ ንዑ ድማ ኣነ ብኣስማት ተጠቒመ ክሕግዘካ ይኽእል እየ እንዳብል እንዳሃለበ ጋይስ ግን ብኣንፃሩ እዚ ነገር ኣስማት ኣይኮነን ናይ ጭንቅላት ኢንፌክሽን እዩ ኢሉ መልሲ ሂቡ ሕዚ ጥራይ ዝበልኩኻ ስማዕ እንዳበለ ንዕዘብ ኪድ ጥራይ መድሓኒት ኣምፀለይ ንሞርጋና ክሕክም እየ ኢሉ ናለኣኾ እንትንቅፅል ድማ እቲ ዓንተወይ ንሪኦ ነበርና ሰብኣይ ምስ ኣርተር ኣብ ደገ ካሚሎት እንዳተዘራረቡ ንዕዘብ እቲ ዓንተወይ ዝረኣናዮ ሰብኣይ ኤትዮን ዝተባሃለ እንትኾን ንጉስ ኣርተር ከም ዝበሎ ኣነ ሓኪም እየ ብዛዕባ ናይ ሞርጋና ሕማም እውን ሰሚዐ ኣለኹ ክሕክማ ኣፍቅደለይ እንዳበሉ እንዳሃለዉ ኣርተር ግን ናይ ባዕልና ሓኪም ኣለና እዩ ብዝብል ሓሳቡ ነፂጉ ገዲፍዎ እንዳኸደ ንዕዘብ ኤትዮን ድማ እንድሕር ዳ ምናልባት ሓሳብ ክንቀይርኩም ኣብዚ ኣለኹ ኢሉ ንኣርተር መልሲ ሃቦ ብድሕሪኡ ድማ ሓኪም ጋይስ ንንጉስ ኡተር ሞርጋና ውሑድ ሰዓታት ከም ዝቐረያ እንዳነገሮ እንዳሃለወ ኣርተር ድማ መንጎኦም ምፅእ ኢሉ ኣነ ዝፈልጦ ሓኪም ኣለኒ ምናልባት ንዑ ዕድል ክንህቦ ኣለና ምናልባት እቲ ወዲሱ ሓቂ ኮይኑ ከድሕናን ሞርጋና ይኽእል እዩ ብዝብል ፍቓድ ሓተተ ንጉስ ኡተር ድማ ምንም ኣማራፂ ስለዘይነበሮ ሽዑ ንሽዑ ኪድ ነቲ ሓኪም ኣፀዋዕዮ ኢሉ ዝደገሰሉ ካብኡ ብድሕሪኡ እቲ ኤትዮን ዝተባሃለ ወዲ ናብ ቤተ መንግስቲ ኣትዩ ናርኣና ጋይስ እውን በቲ ነገርሱ ዋላ እኳ እንተዘይጠዓሞ ግን ከዓ ምንም ገብር ስለዘይኽእል ስቕ ኢሉ እናተዓዘበ ንርኢ እቲ ኤትዮን ዝበሃል ድማ መሳርሕታተይ ከእቱ ዶ ትፈቅድለይ እንዳበለ እንዳሓተተ እንዳሃለወ መርሊንና ጋይስ ግን በቲ ነገሩ ንሱ ብዙሕ ደስ ኣይበሎምን ነይሩ ኣማራጭ ስለዘይነበሮም ግን ዋላ ሓንቲ ከይበሉ ብሰላም ተቐቢሎም ሽዑ ንሽዑ ተፋለጡ ጋይስ ድማ ነቲ ኤትዮን ዝተባሃለ ኣብ ገለ ይፈተካ እየ እንዳበሎ እንዳሃለወ ኤትዮን ድማ በፍጹም ኣነ ካብ ርሑቕ ዓዲ እየ መፂ ክትፈልጠኒ ኣይትኽእልን ኢኻ እንዳበለ መልሲ ይሃቦ ካብኡ ብድሕሪኡ ድማ እቲ ኤትዮን ዝተባሃለ ሓዱሽ ሓኪም መሳርሕቱ እንዳኣተወ ንዕዘብ ካብቲ መሳርሕታት እውን እታ ዓንተወይ ዝረኣናያ ሳንዱቕ ብሓሰኻ ተመልአት ንሪኣ መርሊን እውን ኣብ ጎኑ ኮይኑ እንዳረኣዮ እንዳሃለወ እታ ሓሰኻ ዝመልአት ሳንዱቕ ምስ ሓዛ እንታይ እዚኣ ምስ በሎ እዚ ንዓኻ ይምልከተካኒ ኢሉ ነታ ብሓሰኻ ዝተመልአት ሳንዱቕ መንጠሎ
ቀፂሉ ድማ እቲ ኤቴን ዝተባህለ ሓኪም ናብ ናይ ሞርጋና ክፍሊ ኣትዩ ሕክምና እንትጅምር እንዳሃለወ ኩላኹም ውፅእ ኢልዎ ሓትቶም። ጋይስ ዋላ እኮ ጋይስ ኣይወፅና ንዕኻ ስለ ዘይንኣምነካ ክንወፅእ ኣይንኽእልን ኢሉ መልሲ እንትሃቦ እቲ ሓኪም ኤቴን ግን ኣነ ክሕክም ተለኹ ብውልቀይ ኮይነ ሕክም ኣለኒ ኢሉ መልሲ ሂቡ ንንጉስ ኡተር ኣእመኖ። ንጉስ ኡተር ድማ ከም ዝወፁ ገበሮም። ካብኡ ብድሕሪኡ እቲ ኤቴን ዝተባህለ ሰብኣይ ካብ ናይ ሞርጋና እዝኒ እቲ ሓስኻ ከውፅኦ እንዳፈተነ እንዳሃለወ እቲ ኣገልጋሊት ኣጉዮን መፀት። ኤቴን ድማ እቲ ኣገልጋሊት ናይ ሞርጋና ግዮን ምስ መፀት ንዓኣ ማይ ኣምፅእ ብዝብል ምኽንያት ካብቲ ክፍሊ ከም ትወፅእ ገበራ። እታ ኣገልጋሊት ሞርጋና ዝኾነት ግዮን እውን ኣማራፂ ስለ ዘይነበራ ማይ ክተምፅእ ከደት። ብድሕሪኡ እቲ ኤቴን ዝተባህለ ሓኪም ካብ ናይ ሞርጋና እዝኒ ናይ ኣስማት ቃላት እንዳደገመ ነቲ ሓሰኻ ኣውፂኡ ወደአ። ብድሕሪኡ እውን እቲ ኤቴን ዝተባህለ ሓኪም ናብ ንጉስ ኡተር ከይዱ ሞርጋና ሙሉእ ብሙሉእ ከም ዝሓሻን ሙሉእ ብሙሉእ ከም ዝድሓነትን እንዳነገሮ እንዳሃለወ እዚ ሕማም እዚ እውን ታራ ሕማም እዩ ነይሩ ብዝብል ነቲ ሕማም ንሱ ኣቃሊሉ ክተዛረቦ ንዕዘብ። ጋይስ እውን በዚ ነገር እዚ ምንም ኣይጠዓሞን። ጋይስ ድማ እንታይ እዩ ነይሩ እቲ ሕማማ ብዝብል ሕቶ እንዳፋጠጦ እንዳሃለወ እቲ ኤቴን ዝተባህለ ሓኪም ድማ እዚ ኣብ እዝና ዝነበረ ደም ብምዃኑ እዩ ኢሉ መልሲ ሃቦ። ዋላ እኮ ጋይስ ኣብ እዝና ደም እንተዘይነበረ ግን ኣማራፂ ስለ ዘይነበሮ ዋላ ሓንቲ ከይበለ ተቐበሎ። ካብኡ ድማ ንግስቲ ሞርጋና ተላዒላ እንዳሃለወት ንጉስ ኡተር ተሓጒሱ መፅዩ ግንባራ እንዳሰዓማ ንዕዘብ። ሞርጋና ሕሽዋ ስለ ዝተላዓለት ኩሉ ሰብ ተሓጒሱ እንዳሃለወ እቲ ንጉስ ኡተር እውን ነቲ ሓኪም ኤቴን እንዳመስገኖ ንዕዘብ። ብድሕሪኡ ድማ ኤቴን ክኸይድ ምስ በለ ሓኪም ጋይስ ንኤቴን ፀዊዑ ከመይ ጌርካ ዳ ንሞርጋና ኣድሒንካያ ኣነ እውን ክመሃር ይደሊ እየ ኢሉ ሓተቶ። ኤቴን ድማ በዚ ነገር እዚ ስለ ርግጠኛ ስለ ዘይኮንኩ ርግጠኛ ምስ ኮንኩ ከምህረካ እየ ብዝብል ሕትኡ ሸፋፈኖ። ቀፅሎ ኣቢሉ እውን ጋይስ ኣነስ ኣብ ገለ ይፈልጠካ እየ ቅድሚ ሕዚ ሓኪመካ ይፈልጥ ዶ ኢሉ ተዛረቦ። እቲ ኤቴን ዝተባህለ ሓኪም ድማ ነነነኖ ኣነ ከምቲ ዓንቶ ዝበልኩኻ ካብ ርሑቕ ዓዲ እየ መፅእ ንስኻ ንዓይ ሓኪምካ እውን ኣይትፈልጥን ፈፂምካ እውን ክትፈልጠን ኣይትኽእልን ኢሉ መልሲ ሃቦ። ብድሕሪኡ ድማ ንጉስ ኡተር ነቲ ሓኪም ኤቴን ምስጋኑ እንዳቕረበ ኣብዚ ዓዲ ክትነብር ትኽእል ኢኻ ኢሎም ተዛረቦ። እቲ ኤቴን ዝተባህለ ድማ ነነኖ ክኸይድ እየ ምስ በሎ ንጉስ ኡተር ድማ በል ከም ምስጋና መልክዕ ክኾነኒ ሎማዓንቲ ምሸት ሓቢርካኒ ድራር ክትበልዕ ዓዲመካ ኣለኹ ኢልዎ። እቲ ኤቴን ዝተባህለ ወዲ ድማ ናይ ንጉስ ኡተር ሓሳብ ተቐቢሉ ናይቲ ግብጃ ድራር ተቐበሎ። እቲ ሓኪም ኤቴን እውን ሓሳባቱ ብትኽክል ስለ ዝኸይድ ዘሎ ተሓጒሱ ምስጋና እንዳቕረበ ንዕዘብ። ቀፂሉ ድማ ጋይስ ናብቲ ናይታ ከተማ መዘጋጃ ቤት ከይዱ ዝተፈለየት ዘ ግሬት ቨርጂል ዝተባህለት መፅሓፍ ክወስድ ከደ። እንተኾነ ግን እቲ ዋርድያ ዘ ግሬት ቨርጂል ዝተባህለ መፅሓፍ ክበካ ኣይክእልን እየ ምክንያቱም እታ መፅሓፍ ብንጉስ ኡተር ዝተኸልከለት እያ ኢሉ መልሲ ሂቡ መለሶ። እንትቅፅል ድማ መርሊን ኣብ ናይ ኤቴን ክፍሊ ኣትዩ እንዳፈተሸ እንዳሃለወ ነታ ሳንዱቕ እውን ብኣስማት ተጠቒሙ ከፊቱ ምስ ከፈታ ብዙሓት ዝተፈላለዩ ሓሳኹ ረአየ። እንዳተገረመ እንዳሃለወ እውን ከይ ሓሰቦ ሃንደበት እቲ ኤቴን ዝተባህለ ረኸቦ። መርሊን ከዓ ሽዑ ንሽዑ ደንጊፁ ዋላ እንተነበረ ግን ክሽፈፍን እንዳሓሰበ እንዳሃለወ ኤቴን ድማ ከም ዝረኣኳን ኣስማት ከም ዘለካ ንሪኢካ እየ እዞም ሓሰኻ ከዓ ናተይ እዮም ክትንኽእል እውን ከይትፍትን በሎ። ሽዑ ኤቴን እንዳጠንቀቆ እንዳሃለወ እቲ ኤቴን ዝተባህለ ኣስማት ተጠቒሙ ብዙሓት ነገራት ክንቀሳቐስ ጀመረ። መርሊን ከዓ ኣብዛ ዓዲ ኣስማት ከም ዘይፍቀድን እንድሕር ዳ ኣስማትካ ትጥቀም ሰብ ርኢካ ናብ ንጉስ ኡተር ከይዶም ክጥቅምዎ እዮም። ንጉስ ኡተር ድማ ንኣስማታት ብሞት ፍርዲ እዩ ዝቐፅዕ ኢሉ ነገሮ። እቲ ኤቴን ዝተባህለ ሓኪም ድማ በዚ ነገር እዚ ግድስ ከይበሎ ንመርሊን
እንድሕር ኣነ ንስኻን ኣስማትና ብሓባር ተጠቒምናዮ ማንም ጠጠው ከብለና ይኽእልን እዩ እንዳበሎ እንዳሃለወ መርሊን ድማ ናብ ውኑኡ ምልስ ኢሉ ኣነ ክኸይድ ኣለኒ ስራሕ ኣለኒ ብዝብል ምኽንያት ካብቲ ክፍሊ ወፀ። ቅፅል ኣቢልና ድማ እቲ ዓንተወ ዝረኣናዮ ዋርድያ ነታ ዘገሬት ፈጅል ትበሃል መጽሓፍ ሒዝሉ ናብ ጋይስ ከደ። እቲ ዋርድያ ድማ ከም ዝበሎ እዛ መጽሓፍ ዋላ እኳ ብንጉስ ተር ዝተኸልከለት እንትኾነት ግን ንስኻ ንዓይ ብዙሕ ውዕለታት ስለ ዘገበርካለይ እዛ መጽሓፍ ድማ ከም ናይ ውዕለትኻ ክፍሊት እያ ኢሉ እታ መጽሓፍ ሃቦ። ብድሕሪኡ ድማ ንጉስ ተር ምስ ሓኪም ኤትዮን ድራር እንዳበልዑ ንዕዘብ። ኣብ መንጎኡ ድማ ብዛዕባ ናይ ሞርጋና ሕማም እንዳተዘራረቡ እንዳሃለዉ እቲ ኤቲም ዝተባህለ ሓኪም ንንጉስ ተር ከም ዝበሎ ሞርጋና ምናልባት ተሓምም ዘላ ብሰንኪ ናይ ጋይስ መድሓኒት እዩ እንዳበሎ እንዳሃለወ እቲ ንጉስ ተር ድማ ንጋይስ ኣዝዩ ስለ ዝፈትዎ ነበረ ኣይ ኢሉ ዋላ እኳ ክሽፉ ዘሎ ተመኮረ። እቲ ኤትዮን ዝተባህለ ሓኪም ግን እቲ ጋይስ ዝባ ናይ ድቃስ መድሓኒት ንዓኣ እዩ ክቐትላ ኢሉ መጠንቀቕታ ሃቦ። ሽዑ ድማ ንጉስ ተር ተጠራጢሩ ንኤትዮን በል ንናይ ጋይስ መድሓኒታት ክትምርምሮ ንዓኻ ስራሕ ይበካ ኣለኹ ኢሉ ስራሕ ሃቦ። ቅፅል ኣቢልና ድማ ጋይስ ንኤትዮን ናብ ክፍሉ ኸይዱ ኣነ ብዛዕባኻ ብዙሕ ነገር ፈሪጠ ኣለኹ ንስኻ ወድቶም ኣስማታት ሓያላት ኣስማታት ኢኻ ኢሉ እንዳፈራርሖ እንዳሃለወ ኤትዮን ድማ ንጋይስ ብኸመይ ብዛዕባይ ክትፈልጥ ክኢልካ ኢሉ ሓተቶ። ጋይስ ድማ ሳላ ዘገሬት ፈርጅል ዝተባህለ መጽሓፍ ብዛዕባኻ ኩሉ ነገር ኣብኡ ተጻሒፉ ኣሎ ኢሉ መልሲ ሃቦ። ብድሕሪኡ ጋይስ ድማ ናብ ንጉስ ተር ብዛዕባኻ ከይደ ክነግሮ እየ ምስ በሎ ኤትዮን ድማ በፍርሒ ንጋይስ ከም ዝበሎ ኣነ እውን ብዛዕባ መርሊን ኣስማት ከም ዘለዎ እፈልጥ እየ እንድሕር ደኣ ኣነ ወድቶም ኣስማት ምዃነይ ነጌርካዮ ንጉስ ተር ኣነ እውን ንጉስ ተር መርሊን ኣስማት ከም ዝጥቀም ክነግሮ እየ ኢሉ ኣፈራሪሑ ከም ዘይነገር ገበሮ። ቀፅላ ኣቢልና ድማ ኤትዮን ምስ ንጉስ ተር ተዘራረበ ንርኢ። እቲ ኤትዮን ዝተባህለ ብዝተኻእሉ ዓቕሚ ንጋይስ ከም ዝባረር እንዳገበረ እንዳሃለወ ካብ ኣብ መንጎኡ ድማ እቲ ኤትዮን ዝተባህለ ሓኪም ንኡተር ከም ዝበሎ ናይ ጋይስ መድሓኒታት ግዚኦም ዝሓለፉ እዮም። ጋይስ ዋላ እኳ ንፉዕ ሓኪም እንተነበረ ሕዚ ግን ዕድሚኡ ስለ ዝኣክል ዘሎ ብዙሕ ዓይነት ፀገማት ክፈጥረልኩም እዩ ኢሉ ንጉስ ተር ነገሮ። ብወገን ጋይስ ድማ እቲ ንብዙሕ ዓመታት ከይድዎ ዘይፈልጥ ኣብ ትሕቲ መሬት ዝተኣሰረ ድራጎን ንመጀመርታ ግዜ ከይዱ ሕቶ እንዳሓተቶ ንዕዘብ። ጋይስ እውን እዚ ነገር እዚ ከመይ ገይረ ክፈትሖ ኣነ ኣማራፂ ስለ ሰኣንኩ ናባኻ መፅአ ኢሉ ነቲ ድራጎን ነገሮ። እቲ ድራጎን ድማ ከምዚ ብዝብል ምላሽ ሃቦ ንስኻ ብዙሕ ዓይነት ሓይሊ ኣለካ ዓይንኻ ክፈት ብዙሕ ዓይነት ነገራት ክገብር ትኽእል ኢኻ እዚ ነገር እዚ ንዓኻ ቀሊል እዩ ትገብሮ ትኽእል ኢኻ ብዝብል ምላሽ ሂቡ ንጋይስ ሰደዶ። ጋይስ እውን በቲ ድራጎን ዝሃቦ መልሲ ብዙሕ እኳ እንተዘይተረድኦ ግን ከዓ እንዳተደራበሸ ወፂኡ ኸደ። ብኻሊእ ትርኢት ድማ ንጉስ ተር ንጋይስ ብኣርተ ኣቢሉ ፀዊዑ ንስኻ ብዙሕ ዓይነት ፀገማት ትፈጥረለይ ኣለኻ ካብ ሎማዓንቲ ጀሚርካ ካብ ስራሕ ከም ተባረርካን ጥሮታን ከም ዝወፀኻን ኢሉ እንዳነገሮ እንዳሃለወ ጋይስ ድማ ብድንጋፀ ውሽጢ እንዳሃለወ እንታይ እየ ገይረ ብሓንቲ ስህተት ድዩ ዝኹለይ ነገራት መፅኡ ኢሉ እንዳሓተተ እንዳሃለወ ኣይ ብዝብል መልሲ ንጉስ ተር እንዳተመለሰሉ እንዳሃለወ እቲ ኤትዮን ዝተባህለ ወዲ መፅኡ ድማ ንጋይስ ዓይኑ እንዳጠመቶ ንዕዘብ። ጋይስ ድማ በቲ ነገር ንሱ ዋላ እኳ እንተተናደደ ምን እንገብር ስለ ዘይከኣለ ግን ኣሚኑ እስካዕ ሕዚ ስለ ዘገልገልኩኻ ክብሪ ይስምዓኒ ብዝብል ካብቲ ቤተ መንግስቲ ክወፅእ ወሰነ። ካብኡ ብድሕሪኡ መርሊን ብዛዕባ እቲ ጉዳይ እሱ ምስ ሰምዐ ብጣዕሚ ኣዝዩ ሓሪቑ ናብ ጋይስ ከይዱ ክትወፅእ ማ የብልካ እንድሕር ደኣ ንስኻ ወፂኻ ኣነ እውን ክወፅእ እየ እንዳበለ እንዳሃለወ ጋይስ ድማ ኣነ ክወፅእ እየ ንግዝ እዩ ግን ከዓ
እዚ ነገር እሲ ኣይጠዓመንን እቲ ኤቴን ዝተባህለ ሓኪም ጥዑይ ኣይመስለንን እዚ ስራሕ እዚ ንዓኻ ገዲፈልካ ኣለኹ ብዛዕባ ኤትዮን ንስኻ ኣጻሪኻ ንንጉስ ኡተር ከም ተቃልዖ ተስፋ ይገብር ኢሉ እናሰነበቶ ንርኢ መርሊን ድማ ጋይ ስለ ዝወፅእ ዘሎ ካብቲ ከተማ ኣዝዩ ስለ ዝሓዘነ ናብ ኣርተር ከይዱ ነዚ ነገር እዚ ቅይሮ እንዳፈተነ ንዕዘብ ኣርተር እውን እዚ ነገር እዚ ደስ ከም ዘይበሎን ግን ከዓ ምንም ገብር ስለ ዘይኽእል ምንም ክሕግዘካ ኣይክእልን ብዝብል መልሲ ሃቦ ቀፂልና ድማ እቲ ኤትዮ ዝተባህለ ሓኪም ምስ ንጉስ ኡተር ብዛዕባ ንንጉስ ኡተር ሕቁኡ ዘለዎ ጠባሳ ከመይ ከም ዝሕክሞ እናተዘራረቡ ንዕዘብ እቲ ኤትዮ ዝተባህለ እውን ምሸት እትሰትዮ መድሓኒት ክበካ እየ ድሕሪኡ ቀልጢፍካ ካብ ሕቆኻ ሕማም ክድሕን ኢኻ በሎ ብኻሊእ ትርኢት ድማ ጋይስ ካብቲ ከተማ ኣቑሑቱ ጠራኒፉ ብፈረስ እንዳወፀ ንዕዘብ ኣብ መንጎኡ ግን እታ ግዮን ዝተባህለት ናይ ሞርጋን ኣገልጋሊት ረኸበቶ እታ ግዮን ድማ እቲ ኤቴን ዝተባህለ ሓኪም ኣነ ምንም ደስ ኣይበለንን ምክንያቱ ንሞርጋና ክሕክማ ከሎ ኣብ እዝና ተፀጊዑ ዝኾነ ነገር ከም ዝገብር ነበረ ነገረቶ ጋይስ እውን ኣብ ሓዊ ተፀጊዑ ሓሳብ እንዳሓሰበ ንዕዘብ ድሕሪኡ እቲ ኤትዮን ዝተባህለ ወዲ ንሪኦ እንትንቅፅል ድማ እቲ ኤትዮን ዝተባህለ ሓኪም ንጉስ ኡተር ዝተፈለየ መደንዘዚ መድሓኒት ሂቡ ኣደቂስዎ እንዳሃለወ እቲ ኤትዮን ዝተባህለ ወዲ ንስኻ ንወለደይ ቀቲልካለ ኢኻ ኣነ ድማ ንዕኦም ሕነ ክፈዲ እየ መፂአ ኢሉ እናተዛረቦ እንዳሃለወ ንዕዘብ እዚ ማለት ድማ ንጉስ ኡተር ቅድሚ ሕዚ ንናይ ኤትዮን ቤተሰቡ ከም ዝቐተሎም ይርድአና እቲ ኤትዮን ዝተባህለ ወዲ እውን ናብ ናይ ኡተር እዝኒ እዛ ዓንተወይ እቲ መጀመርታ ዝረኣናዮ ሓስኻ እቲሉ ክኸይድ ምስ በለ ጋይስ ኣብ መንጎ መፂኡ ንስኻ ንጉስ ኡተር ክትቆትሎ ኣይክፈቅደልካን እየ ብዝብል ዝተፈላለዩ ናይ ኣስማት ቃላት እናተጠቐመ ንኤትዮን ክቆትሎፍ ይፍትን ኤትዮን ግን ካብ ጋይስ ብዝበለፀ ኣስማት ስለ ዝነበረው ናብ መንደቕ ኣጋጨዎ ብድሕሪኡ ናብ መንደቕ ምስ ኣጋጨዎ ድማ ንጋይስ ብሓዊ ኸበቦ ቅፅል ኣቢልና ድማ እቲ ልኡል ኣርተር ናብ መርሊን ጎይ ብምኻድ ኣቦይ ሓሚሙ ኣሎ ኪድ ሓኪም ፀውዕ ኢሉ ለኣኾ መርሊን ድማ ሓኪም ክፅውዕ ምስ ከደ ኣብቲ ናይ ኤትዮን ክፍሊ ጋይስ ብሓዊ ተኸቢቡ ረኸቦ ኤትዮን ድማ ብሓባር ክንሰርሕ ንኽእልና ኣነ ንስኻን ፀላእቲ ክንከውን የብልናን ኢሉ እናተዛረቦ እንዳሃለወ ኣብ መንጎኡ እቲ ኤትዮን ዝተባህለ ብኣስማት ተጠቒሙ ንመርሊን ክቆትሎ ዋላ እኳ እንተፈተነ መርሊን ግን ካብ ኤትዮን ዝሓሸ ኣስማት ስለ ዝነበሮ እታ ዝሰደደሉ ጦር መሳሊት ኣብ ናይ ኤትዮን ግንባር ሸኺዑ ንኤትዮን ቀተሎ ድሕሪኡ ንጋይስ እውን ኣድሕኖ እንትንቅፅል ድማ እታ ሳንዱቕ መርሊን ኣልዒሉን ከፊቱ ንጋይስ ኣርኣዮ ጋይስ ድማ ነዘን ሓሳኹ ስለ ዝፈልጣ ነበረ እዘን ሓሳኹ ብእዝኒ ከኣትየን ምስ ደቀስካ ካብ ደቀስካሉ ከመይ ትስእ ገይረን ከም ዝቐትለኻ ነገሮ እዚ ድማ ክንፈትሖ ንኽእል ምናልካ ኣስማት ተጠቒምና ኢና ኢሉ ንመርሊን እንዳነገሮ እንዳሃለበ ብድሕሪኡ ብቕልጡፍ ናብ ንጉስ ኡተር ከይዶም እታ ኤትዮን ዘእተወሉ ሓስኻ ከውፅዋ ከመይ ከም ዘውፅዋ እንዳተረዳድኡ ንዕዘብ ብድሕሪኡ መርሊን እዝኑ ሒዙ ኣስማት ብምጥቃም ነቲ ሓስኻ ካብ እዝኑ ኣውፅኡ ወድአ ካብኡ ድማ ንጉስ ኡተር እውን እንዳነቕሐ ንዕዘብ ምስ ነቐሐ እውን ንጉስ ኡተር ንጋይስ ምስጋና እንዳቕረበሉ ንዕዘብ ዋላ እኳ ንጉስ ኡተር መርሊን ብኣስማት ተጠቒሙ ይድሕኖ ንጉስ ኡተር ግን ጋይስ ዘድሕኖ መሲልዎ ምስጋንኡ እንዳቕረበ ንርኢ ስለዚ ክሓድኩኻ እውን ኣዝየ ሓፊረ ኢሉ ንጉስ ኡተር ንጋይስ ኢሉ ነገሮ ብድሕሪኡ ጋይስ እውን በቲ ዝገበሮ ናይ ንጉስ መድሓንነት ሽልማት እንዳተዋሃቦ ንዕዘብ
ካብኡ ቀፂሉ እውን ጋይስ ተሓጒስ ንኩሎም ሰላምታ እንዳሃቦምን ንመርሊን ምስጋና እንዳቀረበሉ እንዳሃለወ ከምዚ ኢልና ኣብ ናይ ሻድሻይ ክፋል መጨረሻ ኣከባቢ በፂሕና ኣለና። ድሕሪኡ ጋይስ ንመርሊን ኣዝዩ ከም ዘመስግኖን ሳላ ከኣየ ኣብዚ ቦታ በፂሐ ኢሉ ምስጋና እንዳቅረበሉ ንዕዘብ። ከምዚ ኢልና መጨረሻ ናይ ሻድሻይ ክፋል በፂሕና ኣለና። ኣብ ቀጻሊ 7ይ ክፋል እስካዕ ንራኸብ ሰብስክራይብ ግበሩ። ኣዝየ ዝፈትወኩም ክቡራት ተኸታተልተይ